እምበኣርከ ንስኻትኩም እኳ ክፋኣት ክነስኹም ንደቅኹም ጽቡቕ ህያው ምሃብ ካፈለጥኩም እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ ዘሂቦም። ወንጌል ማቴዎስ ምዕራፍ 7 ጥቕሲ 11 እግዚአብሔር ኣምላክ ካብቲ ንስኻ ተሓስቦን ትግምቶን ንላዕሊ እዩ ዘፍቅረካን ዝፈትወካን። መግለፂ ፍቕሩ ኸኣ ጌና ሓጢአተኛ ጸላእዩ ከለኻ ኣፍቂርካ። ብምንታይ ኢልካ ንተሓትት ነቲ ሓደ ወዱ ኢየሱስ ክርስቶስ ብምሃቡ ካብ ዝዓቢ ፍቕሪ የለን። ስለዚ ብእግዚአብሔር ኣምላክ ደስ ይበልካን ባህ ይበልካን። ቃል እግዚአብሔር ከምዚ ይብል በቲ ተዋህበና መንፈስ ቅዱስ ፍቕሪ ኣምላክ ኣብ ልብና ስለ ዝፈሰሰ እታ ተስፋ ድማ ኣይትሕፍርን እያ። ጌና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝሞት እኳ ዝርከብ ኣይመስልን። እንድዒ ኣብ ክንዲ ጽቡቕ ዝገብረሉ ክመውት ዝደፍርስ ምናልባሽ ኣይምተሰኣነን ይኸውን። ግና ንሕና ጌና ሓጣን ከለና ክርስቶስ ኣብ ክናና መይቱ እሞ ኣምላክ ፍቕሩ ንዓና በዚ የርኢ ኣሎ። መልእኽቲ ጳውሎስ ናብ ሰብ ሮሜ ምዕራፍ 5 ካብ ጥቕሲ 5 ክሳብ 8 ስለዚ እሙን ኣቦ ብሩኽ ኣፍቃሪ ኣለካ። ብኹነታት ዘይትልወጥ ፍቕሪ ኣቦ ኣለካ። ብድኻምካ ይኹን ብብርታዕኻ ዘይትቕየር ፍቕሪ ኣቦ ኣለካ። ድኹም ከለኻ ጸላይ ኣምላኽ ከለኻ ወዲ ቁጣዕ ከለኻ ወዲ ዘይምእዛዝ ከለኻ ንእግዚአብሔር ኣምላኽ ብኽፍኣትካን ብግብርኻን ነጺግካይን ገዲፍካይን ከለኻ ንሱ ግና በታ ዘይትልወጥ ፍቕሩ ዘለኣለማዊት ፍቕሩ ነቲ ሓደ ወዲ ኢየሱስ ክርስቶስ ምእንታኻ ክብል ኣብ ክንድኻ ከም ዝሞት ገይርዎ ንሱ ጥራይ ከይኣክል ውሉድ ገይርካ ናይ ዘለኣለም ህይወት ወራሲ ገይርካ ካብ ጸላኢ ኣምላኽ ምዃን ካብ ድኻም ካብ ወዲ ቁጣዓ ካብ ወዲ ዘይምእዛዝ ካብ ሓጥኣን ካብ ኩሉ ኣድሒንካ ጌና ጸላኢ ከለኻ ስለዚ ተቢዕኻ ከምዚ በል ጸላኢ ኣምላኽ ከለኹ ካብ ኣፍቃረንን ኣድሓነንን ሕጂኻ ዕርቂ ኣምላኽ ብክርስቶስ ኢየሱስ ካብ ረኸብኩ ውሉድ ኣምላኽ ካብ ኮንኩ ክንምንታይ ኣዝዩ ዘየፍቅረንን ካብቲ ዝመጽእ ቁጣዓ ዘየድሕነንን ምኽንያቱ እግዚአብሔር ኣምላኽ ብቓሉ ከምዚ ኢልኒ እምበኣርስ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጣዕ ብኡ ኣዚና ዘየንድሕን ጸላእቱ ኸለና ምስ ኣምላኽ ብሞት ወዱ ተዓረቕና ካብ ተዓረቕና ደኣ ክንደይ ብህይወት ኣዚና ዘየንድሕን ግናኸ ብጎይታና ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ እውን ንምክሕ ኣለና እምበር እዚ ጥራይ ኣይኮነን። ስለዚ ኣብ ህይወት ብብዙሕ ክገዝእ ምኽንያቱ ትርፊ ጸጋን ውህበት ጽድቅን ተቐቢለ እየ። ኣሜን። ቃል እግዚአብሔር ኣምላክ ከምዚ ይብል ሞት ብኣበሳት ሓደ በቲ ሓደ ካብ ገዝአ እቶም ትርፊ ጸጋን ውህበትን ጽድቅን እተቐበሉ በቲ ሓደ ኢየሱስ ክርስቶስ ኣብ ህይወት ብዙሕ ክገዝኡ እዮም። መልእኽቲ ጳውሎስ ናብ ሰብ ሮሜ ምዕራፍ 5 ጥቕሲ 17 መሊሱኻ ከምዚ ይብል ከምቲ ሓጣት ብሞት ዝገዝአ ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቅን ዘለኣለም ህይወት ክገዝኡ። መልእኽቲ ጳውሎስ ናብ ሰብ ሮሜ ምዕራፍ 5 ጥቕሲ 21 ረኣይ ውሉድ ኣምላክ ክንበሃል እትቦ ከመይ ዝበለ ፍቕሪ ሃበና ከምኡ እውን ኢና። ስለዚ ኸ ዓለም ንዑ ኣይፈለጠቶን እሞ ንዓና ኣይትፈልጠናን እያ። ቀዳማይ መልእኽቲ ዮሃንስ ምዕራፍ 1 ጥቕሲ 1 ተፈጸመ።